ፑቲን ዩክሬን ብምውራራብ ኤሮጳ ድሕሪ ካልኣይ ኩናት ዓለም ተራእዩ ዘይፈለጥ ቅልውላው ኩናትን ስደተኛታትን ካብ ዝኸሰት ንድሓር መበል 13 መዓልቲ ቕፂሩ ዘለወሉ ግዜ ገስጋስ ሓይልታት ሩስያ ካብቲ ፈለማ 3 ዝነበረሉ ክሓልፋይ ተረእየን ዘሎም ሰራዊት ሩስያ ክሳብ ሕጂ ኣብ ትሕቲ ቁፅፅር እትይዋ ዘሎ ገዳሲት ስትራቴጂካዊት ከተማ ኣብ ገማግም ባሕሪ ጸሊም እትርከብ ወደባይት ከተማ ኬርሶንን ምስ ኣዘደባባ ቁሸታትን ጥራዩ ሓይልታት ሩስያ ኣብዛ ኸባቢ ፍርቂ ሚልዮን ዝቕመጥዋ ከተማ ንወራር ሩስያ ንምቅዋም ዝጉስጉሱን ናይ ማሕበራዊ ሚድያ ንጥፋት ዜጋታትን ንምእሳር ኣብ ትፍትሽ ከም ዘሎ ዝገልጹ ነበርታ ከተማ ሰራዊት ሩስያ ኣብ መገዲ ደው እናበሉ ሞባይላቶም ከም ዝፍትሽዎም ገሊፆም ኣለዉ ነበርቲ ከተማ ኬርሶን ነዚ መሰረታዊ መግሃስ መሰላት ዝበልዎ ተግባራት ሓይልታት ሩስያ ንምቅዋም ኣብቲ ብሰራዊት ሩስያ ዝሕሎ ዘሎ ጎደናታት ንህላውኦም ዝቃወም ሰልፍታት ኣካይዶም ነይሮም ኣብቲ ብማሕበራዊ ሚድያ ተዘርግሑ ዘሎ ቪድዮታት ከም ዘርእዮም 2,000 ዝኾኑ ሰልፈኛታት ባንዴራ ሃገሮም እናንበልበሉ ሃገራዊ መዝሙር ዩክሬን እናዘመሩ ክሓልፉን ከሎም ሩስያውያን ናብ ዓድኹም ክዱልና ኬርሶን ዋንነት ዩክሬንን ዩክሬናውን እያ ዝብል ታቤላታት ሒዞም ብትባዕ ተወፂኦም ነይሮም ሓይልታት ሩስያ ነዞም ሰልፈኛታት ንምብታን ንላዕሊ ፀያይቲ ክትኩስን ከሎም ኣብ ልዕሊ ሰባት ዝውረድዎ ጉድኣት ግን ከምዘየለ ተዓዘብቲ ካብቲ ቦታ ይገልፁ ንወራር ሰራዊት ሃገሮም ኣብ ልዕሊ ዩክሬን ዝቃወሙ ዘለዉ ሩስያውያን ሰልፈኛታት እውን ካብ ሰንበታት ሒዞም ተቃውሞም ኣብ ልዕሊ 20 ከተማታት ሩስያ ኣብ ዝገልፅሉ ዘሎ እዋን 4,600 ሰባት ኣብ ትሕቲ ቀይዲ ከም ዝኣተዉ ይግለጽ ኣሎ ብምስማም ዝተገብረሉ ፈተነ ቅትለት ድሒኑ ጥዕንኡ መሓይሹ ናብ ሃገሩ ድሕሪ ምምላሱ ብትሕቲ ቀይዲ ዘሎም ኣሌክሲ ናቫልኒ ፑቲን ኣብ ልዕሊ ዩክሬን ዝገብሮ ዘሎ ወራር ደው ምባል ድምፆም ከስምዑ ድሕሪ ዝገበሮ ፃውዒት እዩ ሓድሽ ማዕበል ተቃውሞታት ተላዒሉ ዘሎ ሩስያ ኣብ ልዕሊ ዩክሬን ወራር ካብ እትፍፅም ንድሓር ጥራይ ቁፅሪ ብሓይልታት ፀጥታ ናይቲ ሃገር ዝተኣስሩ ሰባት 11,000 ሓሊፉ ክኾን ከም ዝኽእል እዩ ዝነገር ከም መቐፀልታ ናይ ዝተቃውሞ ኣዴታት ሩስያ እውን ዳሃይ ደቀን ክገብራ ፀቕጢ ይገብራ ኣለዋ መንግስቲ ዩክሬን ኣብዝሓለፈ ሶሙን ናይ ዝተማረኹ ወተሃደራት ሩስያ ዝሃቦ ቃለ ምስክርነት ድሕሪ ምዝርግሖም ቁጣዕ ሩስያውያን ገንፊሉሎም ኣብ ፈለማ ዓስራታት ዝርከብ ወተሃደር ዝበዝሑ ካብ ወተሃደራት ሩስያ ንኣሽቱን ናብ ኩናት ይኣትዉ መንባሮም ከይተነግሮም ንፍሉይ ስርሒት ተባሂሎም ከም ዝተበገሱን ከም ሰብኣዊ ድፋዕ ክሞቱ ተባሂሎም ዝተፋኖ ምዃኖም ይገሊጹ ኣብ ሳይቤርያ ትርከብ ዞባ ኩስባሳ ማሕዳር ዝኾነ ሰርጌ ቲቭሌፍ ደቀን ናብ ኩናት ዩክሬን ዝተላእክዎን ዝተቆጣዓ ኣዴታት ተዓጊቱ ዝምልሶ ክጠፍኦ ዘርኢ ቪድዮ ኣብ ማሕበራዊ ሚድያ ተዘርጊሑሎም እተን ኣዴታት እናነብዓ ኣታሊልኩም ናይኹም ደቅና ንኣሽትዮም ኣይተዳለውን ሓሲኹም ናብ ኩናት ከም ዘእትኹሞም ነጊሮምና ደቂ ናብ ቅድሚ ተእቲኹም ከም ድፋዕ ተጠቂምኩምሎም ንኹሉና ሓሲኹምና ናተኣሊልኩምናን ኢሎም እቲ ማሕዳር ክጭድራልዩ ዝረኣያ ሰርጌ ቲቪሌቭ ወላኮ ኩናት ዘይኮነ ፍሉይ ስርሒቲ ክብእል ይሰማዕ እንተነበረ ካብቲ ኩነታት ብቕልጡፍ ክሃድም ይተረእዩ ፑቲንን ኣማኸርቱን ንኬቭን ካልኦት እስትራቴጂካውያን ከተማታትና ውሽጢ 48 ሰዓታት ምቁፅፃር ዝነበሮም ውጥን ፈሪሱ እዚ ኩናት ናብ 13 መዓል ተሰጋጊሩ ሞት ንዕንወትን እውን ካብ ዝተገመተ ንላዕሊ ብዕፅፍታት ይውስኽ ኣብ ዘለወሉ ግዜ ኣብዚ ግዜ እዚ ሰራዊት ሩስያ ሰፊሕ ናይ መግብን ሎጅስቲክን ሕፅረት ኣጋጢሞዎ ከም ዘሎ ዝሕበር ዘሎ ብናይ ፀጥታ ካሜራት ተሳኢሎም ዝተዘርግሑ ቪድዮታት ከም ዘርእዎም ወተሃደራት ሩስያ ኣብ ሱፐርማርኬታት ገዲፎሞ ዝኸዱ ገዛውቲ እናእተዉ መግቢ ክፍትሹ ተረእዮም ኣለዉ ሰራዊት ሩስያ ንከተማታት ኬርሶን ጥራይ ተቆፃፂሩ ኣብ ካልኦት ከተማታት ዝግበር ደብዳብ መጥቃዕቲ እኳ እንተዘያደ ክሳብ ሕጂ ዝጥቀስ ዓወት ኣይተረኽበን ኣብ ወሰናስን ከተማ ኬብ ትርከብ ኤርፒን ኣባላት ፓራ ኮማንዶ ሩስያ ምስ ናይ ዩክሬን ሓይልታት ኣብ ናይ ኢድቢኢድ ጥምጥም ከም ዝተፀምዱላ ትሕበር ዘላ ከተማ እያ ብጃንጥላ ዝዓለቡ ኮማንዶታት ኣብ ጎደና ኤርፒን ደማዊ ጥምጥም ከም ዝነበረን ሓደ ካብ ኣዘዝቲ ኮማንዶታት ዩክሬን ሎም ይገሊጹሎም ኾነ ከባቢ 200 ወተሃደራትን 50 ዝኾና ወተሃደራውያን መካይንን ታንክታትን ናብ ኤርፒን ኣትየን ከም ዘለዋት ነዚኦም ብምህዳን ክቕንፅሉ ዝኽእሉ ዓቕሚ እንተረሃልዎም ርግፀኛታት ከም ዘይኮኑ ገሊጹ ብመሰረት መግለፂ መንግስቲ ዩክሬን ሰራዊት ሩስያ ኣዝዩ ሞራል ተተንኪፉ ከም ዘሎም ናብ ዝምታን ምግሃዝ ሰብኣዊ መሰላትን ኣትዩ ከም ዘሎን ሓቢሩሎም መግለፂ ሰራዊት ዩክሬን ሎም ብዝሃቦ ፀብጻብ ልዕሊ 12,000 ወተሃደራት ሩስያ ከም ዝተቐትሉን ልዕሊ 300 ታንክታት 1,000 ድራዓትን ወተሃደራዊ መካይን 48 ነፈርቲ ኩናት 80 ሄሊኮፕተራት ከም ዝዕነው ገሊጹሎም ሩስያ ወላኮ ኣብዚ ኩናት እዚ ክሳራታት ከም ዘጋጠማ ትገልጽ እንተኾነት
ዩክሬን ዝውሃብ ዘሎ ቁጥሪ ካብ ምንጻግ ሓሊፋ ናይ ገዛ ርእሳ ኣህዛው ጸብጻባይ ሃበትን ሰራዊት ዩክሬን ዝወርዶ ዘሎ ሰብኣዊ ንዋታውን ክሳራታት ግን ሕጂውን ኣይተገልጸን ነፈርትን ሄሊኮፕተራትን ሩስያ ተሃሪመን ናወደቓት ዘርኢ ቪድዮታት ጥራይ ዘይኮነ ካብ ዝተሃርማ ነፈርቲ ብዛንጭላ ዝድሓኑ 11 ሩስያውያን ኣብረርቲ ኣብ ማዕከናት ዜና ዩክሬን ቀሪቦም ነይሮም እዮም ሓደ ካብዞም ፓይሎታት ንምንታይ ስቢላዊ ዕላማ ክድብድብ ፍቓደኛ ኮይኑ ዝተሓተሉ ብዛዕባ ተልእኹ ዝተሓበሮ ነገር ከምዚ የለን ቦምባታት ዘዕልበሉ ከባቢ ዘርኢ ካርታ ጥራይ ከም ዝተቐበለ ሓቢሩ ሓደ ካልእ ተኣሲሩ ገጹን ክዳውንትን ብደም ተሓፂቡ ዝርአ ብራሪ ከም ወተሃደር መጠን ትእዛዝ ይፍፅም ከም ዝነበረ ገሊጡ ትማል ሶኒ ጥራይ ኣብ ከባቢ ኬም ብርክ ዝበላ ነፈርቲ ከም ዝተቓጸላን 9 ብረርቲ ከም ዝተማረኹን እዩ ዝግለጽ ዘሎ መንግስቲ ዩክሬን ካብዞም ኣብ ኩናት ዝተቐትሉ ወተሃደራት ሩስያ እቶም ዝበዝሑ ዕስራታት ዘይረገጹ ብግዴታ ዝተመልመሉ መልእሰያት ምዃኖም እዩ ዝገልጽ ወላኮ ሰራዊት ሩስያ ገስጋሱ ይእገታ ኣብ ጎስሞል ኬቭን ከምኡውን ከተማታት ካርኪብ ምብራቅ ከተማ ብሰሜን ምብራቅ ድማ ቸርኒሄብ ብሰሜን ማይኮሎቭ ብደቡብ ዘካይዶ ዘሎ ብነፈርቲ ዝተሰነየ ናይ ሚሳይላትን ከበድቲ ብረታትን ደብዳብ መመሊሱ እዩ ዛየድ ዘሎ እዩ ቁጥሪ ዝተቐትሉ ሰላማውያን ሰባት እውን ብተዓጻጻፊ ዝውስኽ ዘሎ ኣብ ከተማ ሱሚ ናይ ራሽያ ነፋሪት ብዝደርቤት 500 ኪሎ ግራም ዝምዘን ቦምባ ክልተ ህፃናት ዝርከቦም 21 ሰላማውያን ሰባት መቕታሎም ተሓቢሩሎም ኣብ ዝሓለፈ ሳለስቲ ሩስያ ንሰላማውያን ሰባት ንምውፃእ መገዲ ክትከፍት እኳ እንተተሰማምዐት ዩክሬን ግን ሩስያ ነስምምዕ ግዜያዊ ምቁራፅ ተኽሲ ከም ዝተሓሰቶን ኣብ መገዲ እውን ነተጉቲ ከም ዝቐበረ ተሓቢሩ ነይሩ እንተኾነ ሕጂ እውን ሰላማውያን ሰባት ዝወፀሉ ኮሪደር ንምግባር ኣብ ስምምዕ በፂሖም ኣለዉ ልኡኻት ሩስያን ዩክሬንን ትማሊ ኣብ ዶ ቤላሩስ ተራኺቦም ሳልሳይ ዙርያ ዝርርብ ሰላም ኣብ ዘካየድሉ ብዘይፍረ ምብታኑ ንተወሳኺ ዘተደጊሞም ከም ዝረኸቡን ክልቲኦም ወገናት ገሊፆም ኣለዉ ሩስያ ብዝዘተ ዘቕረበቶ ጠለባት ኩሉ ብዩክሬን ተነፂጉ ዘሎ ሩስያ ኩናት ደው ከተብሎ ትኽእለሉ እንኮ መገዲ ዩክሬን ምስ ኔቶ ዝምድና ከይትገብር ዝእግድ ሕገ መንግስቲ ምስ ትነድፍ እዩ ንክሬምያ ከም ኣካል ሩስያ ኣፍልጦ ክትህብ ኣብ ዞባ ዶንባስ ዘለዉ ዶኔስክን ሉዋንስክን ከም ነፃ ሃገራት ኣፍልጦ ክወሃበን ዝብል እዩ ነይሩ ኣብዚ ዘተ ዝተበፅሐ ሓደ ስምምዕ ተደሃልዩ ኣብዚ ኩናት ንዝሃድሙ ዘለዉ ሰባት ክፉት ብዛዕባ ዝኾነ ኮሪደር እዩ ካብ ከተማ ቸርኒሄቭ ሳሚ ካርኪቭ ማሪፖልን ኬቭን ዝሃደሙ ሰባት ድማ እዚ መገዲ ካብ 98 ንግሆት ሒዙ ተኸፊቱ ከም ዘሎ ሚኒስትር ምክልኻል ሩስያ ገሊጹ ኣሎም ድሮን ገለ ስቢላውያን ካብ ማሪፖል ኣውቶቡሳት ተሰቂሎም ክወፁ ተራእዮም ኣለዉ ዩክሬን ኣቐዲማ ሩስያ ክትከፍቶ ዝተሰማምዐትሉ መገዲ ናብቲ ኣብዚ ኩናት ዝትሳተፍ ዘላ ቤላሩስ ዝወስድ ጥራይ ምዃኑ ብምጥቃስ ነፂጋቶ ነይራ እዮም ክሳብ ዚ ሰዓት እዚ ካብ ዩክሬን ናይ ዝተሰደዱ ዜጋታት ቁፅሪ 1.7 ሚልዮን ክበፅሕ ከሎም ሎሚ ሰሉስ ምሸት እዚ ቁፅሪ ናብ 2 ሚልዮን ክብ ከም ዝብል ውድብ ሕብራት ሃገራት ይገልጽ እዚ ከምዚ ኢሉ ከሎ ዓለማዊ ባንኪ መንግስቲ ዩክሬን ደሞ ሰራሕተኛታት ይኹን ጥረተኛታት ክኸፍል ዘኽእሎ ናይ 700 ሚልዮን ዶላር ሓገዝ ኣፅዲቕሉ ከም ዘሎ ሓቢሩ ሚናት ዩክሬን ኣብዚ ግዜ እዚ ብደረጃ ዓለም ፅልው ክረአ ጀሚሉ ከም ዘሎ ብፍላይ ድማ ብድኻታት ሃገራት ሓደጋ ጥሜት ከንፀላሉ ምዃኑ ሓላፊ ፕሮግራም መግቢ ዓለም ገሊጹ ኣሎም ሩስያን ዩክሬንን ኣብ ዓለም ዝገብሮ ቐርብ መግቢ ልዑል ኮይኑ ሩስያ ንርብዕ ፍርያት ሰርናይ ዓለም ናብ ዕዳጋ ተቐርብ ሃገር ምዃና ዩክሬን ብወገና ካብ ቀዳሞት ቀረብቲ ሰርናይ ንዕፉንን ብምዃን ምቁራፅ ቀረብ ዘን ክልተ ሃገራት ኣብ መላእ ዓለም ዋጋ ሓብስትን ፊኖን ብልዑል መጠን ክውስኻ ክኢልዎ ከም ዘሎ እዩ ዝንገር እዚ ድማ ሓደጋ ጥሜት ከንፀላልዎ ዝገብር ዘሎ ምኽንያት እዩ ገላ ሃገራት ኣፍሪካ ምብራቅ ኤስያን ማእከላዊ ምብራቅን ቀረብ መግቢ ምሉእ ብምልእ ኣብዘን ሃገራት ዝምርኮስ ብምዃኖም መጠንቲ ሓደጋ ምግማቱ ዝከኣል ምዃኑ ይግለጽ ኣሎ ብዘይካዚ ዋጋ ነዳዲ ኣብ ታሪክ በፂሕዎ ዘይፈልጥ ክብሪ ረጊፁ ምህላው ኣብ ልዕሊ ፍርያት ሕርሻ ወሰኺ ዋጋ ምንባር ውሓያት ፀገም ይኽትል ኣሎ ካብ ዓበይቲ ክስተታት እዚ ኩናት ኣብ ከተማ ካርኪቭ ንምሓዝ ዝግበር ዘሎ ሓያ ርብርብ ሓደ ላዕለዋይ ኣዛዝ ሰራዊት ዝኾነ ጀርናል ከም ዝተቐትለ ይግለጽ ኣሎ ብመሰረት ዝሓበሬታ እቶም ከተማኦም ዝከላኸሉ ዘለዎ ሓይልታት ንሰራዊት ማእከላይ ዝኣሃዱ 41 ዝመርሕ ጀርናል ቪታሊ ጌራሲሞቭ ኣብ ወሰናስን ከተማ ካርኬቭ ከም ዝቐተለዎ ፅንፅን ይበሃል ኣሎ ሩስያ ዝመግለፂ ዝቋም መግለፂ ብዘይምውፃእ ምቕትለት እዚ ጀርናል ሓቂ ክኸውን ዝለዕለ ተኽእሉ ኣለዋ ነዚ ሓበሬታ ስእሊ እዚ ጀርናል ኣሰኒ ብትዊተር ዘውረደ ትካል ስለያ ዩክሬን ኣብዚ ኩናት ብርክ ዝበሉ ላዕለዎት ወተሃደራውያን መኮንናት እውን ተቐቲሎም ከም ዘለዉ ገሊጹ ኣሎም ጀርናል ቪታሊ ኣብ ኩናት ቺቺንያ ድሕሪ ምስታፍ ዝንኡ ከምዝ ዓበየ ዝፍለጥ ኮይኑ ሩስያ ንክሬምያ ክትጎብጣ ዝተፃወተ ተራ
መዳልያ ዝተሰለመን ኣብ ሶርያ ንጻር ዳዕሽ ዝካየድ ዝነበረ ኩናት ዝመርሐን እዩ። ኣብዝሓለፈ ሰሙን ኣብ ሰለስተ ፈተነ ቅትለታት ከም ዝደሓነ ዝተገልጸ ፕረዚደንት ዩክሬን ቮሎዲሚር ዘለንስኪ ኣጁን ብሓደ ፍሉይ ሓይሊ ሩስያ ይህደን ከም ዘሎን ብሓደ ኣሜሪካዊ ተካስለያ ድሕሪ ምርግጋጹ ዳግማይ ናይ ምውጻሕ ተቐሪቡሉሎም ኣሜሪካ ካብ ኬፍ ከተውፅኦ ዘቐረበትሉ ሕቶ ዝነፀገ ዘለንስኪ ኣጁን ደጊሙነ ዝቐርበሉ ዘሎ ናይ ምድሓን ሕቶ ምንጻግ እዚ ኩናት ብዓወትና ክዛዘም ክሳብ ዝኾነ ንኣብ ዝኸደ የብለይን ኣይሕባኣንየ ዝፈርሐ የብለይን ምስ ህዝበይ ኮይነ ክቃለስ እየ ብምባል ካብ ኬፍ ክወፅእ ዝቐረበሉ ሕቶ ዳግማይ ነፂግበሎም። ብመሰረት ኢንስቲትዩት መፅናዕቲ ኩናት ዝዘርግሖ ሓበሬታ እቶም ኣብ ዝሓለፈ 10 መዓልትታት ናብ ወሳናስን ኬፍ ክውሕዙ ዝቐነዩ ቃፍላይ ሓይልታት ሩስያ ነዛ ርእሰ ከተማ ብ3 መኣዝን ማለት ብምብራቕ ሰሜናዊ ምዕራብን ምዕራብን ኣብ ዝመፅእ 24 ክሳብ 96 ሰዓታት ከቢድ መጥቃዕቲ ክኸፍትላ ምዃኖም ገሊጹሎም። እቲ ኢንስቲትዩት ወሲኹ እዚ ካልኣይ ማዕበል መጥቃዕቲ ክሳብ ክንደይ ዕውት ክኸውን እዩ ብልክዕ ክግመት ዝከኣል እኳ እንተ ዘይኮነ ተዳ ሰራዊት ሩስያ ሕፅረት ሎጂስቲክ ብፍላይ ድማ ሕፅረት መግቢ ጋጢሙ ወይ ኣወጊድዎም ፍልይ ዝበለ እስትራቴጂ ሓንጢፁ ሓይሉ ኣኻኺቡ ናብ ኬብ ኣቕኒዑን ካብ ዝቐደሙ ፈተነታት ዝሓሸ ናይ ዓወት ምምዝጋብ ተኽእሎታት ከም ዘለዎ ይዝንገር። ሩስያ ንኬብ ንመሓዛብ ትገብሮ መጥቃዕቲ ክሕግዝዋ ካብ ሶርያ ዕሱባት ወተሃደራት ንምምፃእ ትሰርሕ ከም ዘለዎም ሓደ ላዕለዋይ ወተሃደራዊ መኮነን ኣሜሪካ ንዎልስ ጀርናል ሓቢሩሎም። ሓይልታት ሩስያ ኣብ ከተማ ዝግበር ኩናት ብሰንኪ ዘለዎም ሕፅረት ከምኡውን ኣብ ከተማ ናይ ኩናት ኣብ ምጥቃዕ ምክልኻል ስለ ዝምችእ ክዕወቱ ከም ዘይከኣሉ ይሕበር። በዚ ምክንያት ነቶም ልዕሊ 10 ዓመታት ኣብ ኩናት ሕድሕድ ሶርያ ኣብ ናይ ከተማ ኩናት ተፀሚዶም ዝፀንሑ ወተሃደራት ሶርያ ተመክሮ ናይ ከተማ ኩናት ስለ ዘለዎም ንኬብ ንምሓዝ ክሕግዝዎም ትምልምሎም ከም ዘላ እቲ ወተሃደራዊ መኮነን ገሊጹሎም። ሚኒስትሪ ምክልኻል ዩክሬን ብወገኑ ካብ ካልኦት ሃገራት ኣብ ጎኒ ዩክሬን ኮይኖም ንምውጋእ ናብቲ ሃገር ዝኣትዉ ወፃእተኛታት ቁፅሮም ልዕሊ 20,000 በፂሑ ምህላው ገሊጹሎም።